كميك أنهم كراتها إذا channel أبزلكم والسلامكم بزح اندابلكو نلوم عنتها هانتها تعرف رايزانتا هزنا لكم متسئنا لنامو كم قدمكم مران دحابكم كتكهاتلو بكبر اند عدمكو نابتا زانتا كم محلال فكم موبايلي دمس اقوال نافقا هات تعرف رايزانتا تليفوني كابزيدي ولا لا هجس حسب كبلو خلهو دارغا امتا قريبا مالت ازي بمسنجر تو فايبر جلمله قديفكا بازل خوني وشتي عدي قصر مالتي مدوال كبحال كله بحافشان ديغنا بفلاي كابغال مالتي ابا يطرحدي ولاس اب كل سبن دئي رسئبا هانت ابا قصالي تدولله نيرا لانقينون كمتم حلم زبلو نساون هلميلا حنساب نزا موبايلي حامشي شمت انيو ابت اي زلسب زيت الرهبن انت خويناس ابرحق زلسب انت يابسلي انا كابسب سلازرح كودي ولاس نساتو مرسئني لنفسي دغاغي مفتشه نلس غنا كرخ بلايك الكون ناودي فلوت وي قامي اركبلين كم حزا يكون كاب افقارتون اب كل لهون اتقلع امبر كان حواروس كتمرقو ديها اب سدوالو دمص ناي زخونت زي سمع نابا كيسبلكا كتبل ادي حق يمسلني نمصاي خنمخانو كمرقو دي نمخانو ناتي حيوان ابز عالم تفطيرا ديا هذا تلاغاص اي ممهرنا نيروس اديو زيت مرو اندابلت تخخ مس ابلتو اده ناتي حيوان جنا ولد مسبلت بحصانا 4 عمت ياميتا سلازي حيواني اورماي كيدا يزبلاي بلنا نيرو اندا سحقه ناتي اكندا برأسك بقول زغبو امانكسو زبقله نوح چحمو نتحت اندا سحابه من الواتون ناتيون كمو كيكونت اكترفن انتي دعمو جزاي حنت قال مرغاص كتسن دحان ناي جزاسي بتليفون كزاربا زخيل قال كسن حق المزراب اتمجمرتا ايستفهلل نيره حج غنا عندي قدي صمو يسمو عن لكوينو بقى قال سب يدللهم اموبايل زمخني زلخو سقيل ينبرح قال يدللهم بالي حيش غنا يمان صقام قلح ملح انت بلكو بجك عربيا قلعه زدفا كاله بينات خير قال لا يرعكم انت كوين كزنا والد قلطيفن زمرعا اتما وداتك كندي سسو منطل ابنمسي ابسطح ورغول كغدفوني قال حجري كم زرع زلخو اب سدت اوروبا زركا يمسلن امو كابينتي احغور وي حجر كلاله ايساويت ولا اسمنت حشني مخان ابز ادي تولدنز ايا بزحت دق حجري الله كلو سمعينيره نعن دمو كبل نساتنك ابي يركبا كنا انا زغر من زلوغنا كمزا سبيتي مسقولت زلونس حغرغر زبل غزا مكراي 4 مدقس كفلللو انتي لسك تخاريو بين طرح كابز نبرلو شقات عامتي غيرلخو كابزن شقات عامتات كلتا عال طرحين غزاير غصنهم نساتن كمان بغاطامي نبرح محازوتي وي افقارتي كننا كونان بزا غاطامي مسقال كابزي حدر عامتات اوقصيرلخو مالتكو يغرمي نوخان مسقال محدر زي نقرب دقائق سن ايتيو ناي تلين زلا بقى نسم ايتي تردئا تألني صما ترس انغال سب طرحيز دلي كاو بسترفه صصيقو دا كاين زارب منبر نسون وقتنا ارات سراح انت ترخبنا يصلانيو اتات مجمرتا ددهر سراح دو غنزب كغوي والحد ايرد انيرو هجغنا سعيله بقى بزطقم زي طقمن يدنافق ينافق يانتي نوات غلي قاصر وانا
ሓንትን ኣይ ትመስል ጓል ክስአን እንታይ ደኣሞ ንሱ ዝኩሉ ሓተፍተፍ ዘብለን ዘሎ ካብ ድሕረጂ ጓል ዝርኣይ ዓይኑ ይብራሕ እንዳበልኩ ፈቐድኡ እንዳዋረዱ ወላስ እንደኢ ኣብ ዝኾነ ክኸል እሞ ትኽፋዕ ትጸብቕ ዋላ ንምንታይ ጠበቕ ዘይትመስል ክላለ ምልላይ ከማነ ኣይኮነን ኣገሕድ ኣቢለ ኣፍቃሪተይ ኩኒ ክብለየ እንተደልያ ጽሉል ዲኻ ኣይ ሰሙን ሳልስቲ ትበለኒ ኣይግድሰንን እዩ ክሳዕ ማዓስ ደኣሞ በይነይ ክነብር በይኑ እምበር ተጻዊሩ ዝወፀ ሰብ ዋላ ሓደ ነገር እጥጥ ኣይብሉን ድዩ ዝብል ዝነበረ ሓደ ተዛረባይ ኣብቲ ዩቲዩብ ጽቡቕ ነርካ ግና ኣመና ክበዝሕ ከሎ ጽማዕ ድኡ ይሓስየካ እሞ ሰብ ትናፍቕ ከምዚ ናተይ እንተኾይኑ ከዓ ጓል ትናፍቕ ጓል ብጓላ ከዓ ኣፍቃሪት ትኸውን መዝገብ ሞባይለይ 5,000 ጓል ኣንስተይቲ ሒዛላ ሓንቲ ፍሉጥ እዩ ኣደያ እታ ካልእቲ ሓፍተይ እታ ሳልሰይቲ እቱ ክንብል ከለና ንብረት ዘጋዝኣኽዋ ምርኣቲ ጓል እያ እታ ርዓበይቲ ናይታ ክሳዕ ቀረባ ግዜ ትድውለለይ ዝነበረት እታ ሓሙሸይቲ ግና ዮሓና ትብል ክንሳሕ ወዲድ ጓል እዝገሄር ዋንኡ ኣነ ግና ጓል ክትኮነለይ ስለ ዝደለኹ ብጓል ቀሪፀ ግና መን ምዃና ብኸመይ ተመዝጊባ ክዝክር ኣይክእልኒ ካብኡ ብዝተረፈ ሽማ ወዳት ጥራሕ ተመዝጊቡ ንስኦምን ብዙሕ ንሕይወት ኣረኣያ ፍልይ ስለ ዘለና በብሓደ ተረሓቕና ኢና ሓቂ ንምዝራውን ኣብዚ ግዜ ንኦም ዝኸውን ናይ ዘረባ ሸሓት የብለይን ውሽጠይ ሓንቲ ሰለይ ተባሕለካ ጓል ተለይካላ እንዳበለ ደጋጊሙ ይርብሸንሎ ስለዚ ኣወዳት ዘብልኩም ንግዚኡ ኣይትረአይኒ በካት ሓደ ግዜ ኣብቲ እንዳባቡር ቦርስኣ ጠፊእዋ ንገዝኣ መኸዲ ትክት ግዝኣለይ ዝበለለት ጓል ቁፅራ ተቐቢለዮም መን ይፈልጥ ግርም ኣተዊ ምዃኑ ነይሩ መን ሽምካ ሓወይ ቁፅሪ ቴሌፎንካ መሓበኒ ገንዘብካ ክመሰልከ ምስ በለትኒ ድሓን ምናልባት ካልእ ግዜ ኣብዚ እንዳባቡር ምስ ትረኽብኒ ሽዑ ትመልስለ ኢለ ሽማን ከማን ክሓተትክዋ ብደዋን ዓበል ናተይ ቴሌፎን ውሰድ እንዳበለትኒ ገዲፈያ ዝኸድኩ ጽጋብ ድዩ ነይሩኒ ዋላስ እንታይ ዋላ ሓደ ክርዳና ኣይከኣለን ረስኤባ ንኣይ ከዓስ ዘዝተጸገማ ጥራሕን ዘጋጥማኒ እዚኣስ ሓቃዱ ትኸውን 150 ኢሮ ለኪማታ ዳኣ ዝኸደት ምዃን መዓርኽ እንድኡ እንዳበኸየት ሓሳያ ክትከውን ኣይትኽእልንያ ኣደይ ስለ ዝተጸገመት ዘሎ ገንዘበይ ሰዲደላ ነዛ መግቢ ንፐረደይ መእገሲ ዝኾን በጃኻ ዝሓወይ ሓበኒ ሕቶታት ከይብዛሕኹ ሽዑ ንሽዑ ኣጋጣሚ ንገሊለ ካብ ዘውፃእኮ 350 ዝሓብክዋ ሓቂ ዘረባ ብምስጋና ልበይ ኣጥፍኣትለያ ነተን ዝተረፋ 150 ከማን ክውስኻ ሓሲበ ነይረ ብዝኾነ ምስጋና ጥራሕ ተቐቢለ ካብቲ ጌሾ ዝነበርኩ ሃገር ንገዛይ ተመለስኩ ክትላለኒ ደለኳ እንተነበረት ድሕረጂ ኣበይ ከይትረክበኒ ኢለ ጽቡቕ ግበር ንመን ዝተጸገመ ሰብ እንተርእኺ ሓጊዝ ሓራይዶ ጥራሕ ትብል ቃል ኣምሊቐ ንብኣታ በጻዕበት ደሪዘ ተፋነኽዋ ሰብ ኣበይ ረክቦ ኣይባህልን ድዩስ ኢለ ቁፅሪ ቴሌፎና ዘይወስድ መን ይፈልጥ ሕጂ ካልእተይ ኮይና ትኸውን ንኣኻ ዝበላ ማንም ኣስዳን ድዩ ዝበሉ ከሳማ ኣሲሙ በቃ ሕጂ በይኒ ምንባር ይኣኽለኒ ኣብዚ ሃገር ካብ ዝኣቱ ክሳዕ ሕጂ ደድሕር ገንዘብ ጎየ ጁባይ ከማን ሕጢርልዩ ልበይ ግና ገና ምድረ በዳ እዩ ዘሎ ስለዚ ሕጂ ደድሕር ጓል ምጓዩ ቴሌፎኒ እንተወሓደ ኣብ ሰሙን 4 ግዜ ድምፂ ጓል ክተሰምዕ ክትክእል ኣለዋ ብዕጫይ ተረእትዒ ደኣ ማንም ምስ 2-3 እንዳኣለለ ናተይ ሓንቲ ክትስአን ካብ ድሕሪ ሕጂ ኣብ ዝኸድኮ ሞባይለይ ምጥዋእ የለገለ የለ ኣፍጢትካ ኣዋልድ ፍቐዱ ጎደና ምዕዛብ እዩ ብዘይ ዓረብያ ናይ ቆልዓ ክትከይድ ንዝረኣኻያ ኣርኪብካ ምለ ግና ብዘይ ናይ ቆልዓ ዓረብያ ትኸይድ ጓል ኣላዳ ኣብ ኤውሮጳ ክልኤንሲ 6 ወሊደንን ብኣሞይ ሓደ ምስ ኣርኩ ክዕልል ሰምዓኽዎ ኣታ ስዕልኩም ድኹም ትወልዱ
ሸውዓተ በፂሕኩም ኣብዚ ዓዲ ቆልዓ ምዕባይ ከቢድ ኮይኑ ምስ በሎ ኣታቶም 4 ኣብ ንእስ ተወለድዮም እቶም 3 ከዓ ኣብ ዝተወሊዶም ሓቂ ንምዝራብ እቶም 2 ሙላቅ ምስ በለ ሰሓክዎ ሰሓቅ ማዕረክ እንደኒ እዛኖም ከም ዝጨረደ እቶም ኣብቲ ከባቢ ዝነበሩ ሰባት ዝምስክርዎ እዩ መቸም እንተስ ብሙላቅ ድዩ እንተስ ፈትዮም ዘምፅዕዎ በይና ትኸድ ጓላ ይረኣኹን ምናልባት ትሕት ዕድመ ነይረን ዝጎበዛ ብገለ ተለዋ እምበር ግና ሓደ ዘፍርሓን ነገር እንተሎ በይኒ ምንባር ለሚደ ጓል ሰብ ምስ ረኸብኩ ክንሰማምዓ ንኽእል ዶ ንኸውን ድሓር ከዓ ቅጭ ከይተምፅዓለሙ መዓልታዊ መግብና ቋይቀ ከይከውን ምዃን ሓደ ጊዜ ዋላ መቋይቀ ሰብ ትደሊኻ ኣቱብ ሰባት ሎምስ የስተማስል ኣለኹ ዋላ ጻዓዱ ይኹኑ ተሓቃይፎም ክኸዱ ክርኢ ከለኹ ይቀንዕ ኣለኹ ፍቅራዊ ድራማ ህዲ ፊልምታት ምርኣይ ኣቋሪፀ ናይ ጻዕዳ ካብኣልኩ ሓደ ነገር እንዴት ኣዘኪረ ኣብዛ ሃገር እቶ ምስ በልኩ እቲ ኸማን ጋሽ ዓሻ ከሎ ማለት እዩ እዘን ዓዲ ዝስእመን ይፈትዋይን ይሰምዕ ስለ ዝነበርኩ ኣብ ባቡር እንዳኸድኩ ከለኹ ኣብ ፊተይ ኮፍ ኢላ ምጥማት ምስ ኣብዛሓትለይ ኣታ ክትስኣም ደልያ ዶ ትኸውን ከምዚ ጌራ ትጥምተን ዘላ እንታይ ከም ዝገብር ኣቕለይ ኣፅቢበ ፍሕትሕት በልኩ ከይዛረባ ቋንቋ የለን ከንፈራ በፃዕበታ ጌራ ደጋጊማ ምስ ተንከፈት እሞ ኦሮማይ እዛ ጓል ደኣ ንኣስ ኣምን እንደዳ ትብል ዘላ ኣታ ክጥምጠማዶ ክብል ንሳ ክትጥምተኒ ሰው ሓደ በብሓደ ኣበያ ፌርማትኡ እንዳወረደ መመሊሰ ፍሕተት ክብል መውድኣቱ ግዲ መውረደ ኣኺሉ ፍሽኽ ኢላት ንኸዳ ሽዑስ ክስእማ ድዩ ነይሩኒ ዋላስ እንታይ ምዃን ሰበብ ድሓር ከዓ ወሪዱኒ ንበዓለ ጋሻ ጠሪልካ ኣብ ከንፈር ዘይኮን ዘረባ ሰምዒስ በዓለይ ኣብ ምሽክላ ክዓቱ ገለመሌላ እንተ ኣሰረት ንኸ ማይ መስተይ ቋንቋ ኸማን ዘይሓስኩ ነይረ ኣታሽዑስ ኩሉ ዝብሉና ዝነበሩ ሓቂ ይመስለና ነይሩ ብዝኾነ ካብ ጽባሕ ኒኒው ስርሐ ኢለ ኣዋልድ ክላለ ክጅምር በጣራ ቦይ ናይ ጽባሕ ሰብ በለኒ እታ ሒዋን እውን ምናልባት ረሲኻ ያኻትኮን ቆልሕ በለኒ ብዝተረፈ ሞባይለይ ኣብ ቀረባ ጊዜ ድምፂ ጓል እንተ ዘስምዒኺ ከተጓሓፊ ምዃንኪ ኣይትረስኢ ንሎሚ ግና ወድሓንኪ ድሓን ሕደሪ ንሎም መዓንቲ ሒዜ ዝመጻኹ ነዚ ይመስል ነይሩ ከም ቀደምኩም ሓናት ጸርኢቶ ኣብ ታሓት ጸሓፉ እቶም ሰብስክራይብ ዘይገበርኩም ርእሲኢኹም ከይትኮኑ ነታሓት ወረዲልኩም ነታ ነቀያሕ ምልክት ምስናይ ደውላ ጠውቕዋ እዛ ቪድዮ ብዙሕ ላይክ እንድሕር ረኺባ ካልእቲ ክፋል ክንገብረላ ኢና ብዝተረፈ ኣብ ዘለኹም ሰላም ቀሳነት ፍቕሪ ዓወት ኣሳልጦ ጥዕና ይምነልኩም ሰሰናይ